حين وجدت عنوان الشمل الملتئم، فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ትኾኑ? ከመይ ቀኒኹም እንዳበልኩ፣ ናይ ሎሚ መደብና ብዛዕባ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ፣ ብዛዕባ ማሕበራዊ ጉዳያት ኮይኑ፣ ዕዉት ስድራ ቤት ሰላምን ስምምዕን ዝሰፈና ጥጡሕ ሓዳር ንኽህልውን፣ ከምኡ እውን ነዛ ስድራ ቤት ንፉዓት መንእሰያትን ምሁራትን ሰብ ሞያን ተረከብቲ ሃገራት እተፍሪ ዝኾነት፣ ንዘጋጥማ ሽግራት ብኸመይ ክትፈትሖ ኣለዋ ንዝብል፣ ከምኡ እውን ብፍላይ ኣብ ጓል ኣንስተይትን ኣተዓባብያን ኣተኲርና ጥልቕ ዝበለ ምስ ሰብ ሞያ ነዕልለሉ መደብ እዩ። ኣብ ናይ ሎሚ መደብና እውን ከምኡ ምሳና ናይ ስድራ ቤት ኣማኻሪት፣ ኣሰልጣኒት ማሕበራዊ ጉዳያትን ክኢላን ዝኾነት ኡስታዛ ኸዲጃ ቡርሃን ምሳና ኣላ ኣብ ስቱድዮ። ሰላም ዓለይኩም ወረሕመቱላሂ ወበረካቱ ኡስታዛ ኸዲጃ። يا هلا وسهلا، حياكم الله. ከመይ ቀኒኺ? ከመይ ኣለኺ? እንኳዕ ደሓን መጻእኺ ክብለኪ። الله يسلمك. ከምኡ እውን ክቡራት ተዓዘብቲ ወይ ተኸታተልቲ፣ ኣነ ኣዳም ሰይፍ ምሳኹም ዘለኹ፣ ክሳብ መወዳእታ ምሳና ጽንሑ። ንዝኾነ ርእይቶን ሓበሬታን ድማ 0044 79 47 83 14 17፣ ከምኡ እውን ኣብ 11555 ናይል ሳት ኢልኩም ቨርቲካል ክትረኽብዎ ትኽእሉ ኢኹም። መደብና እውን ከምኡ ቅጽል እዩ። ኡስታዛ ኸዲጃ፣ ዝሓለፈ ግዜ ብዛዕባ ናይ ጓል ኣንስተይቲ ስድራኣ ምስ መሓዙታ፣ ምስ ሕብረተሰባ ዘለዋ ርክብ ገሊጽና ነይርና። ናይ ሎሚ እውን ከምኡ ብዛዕባ ጓል ኣንስተይቲ ኮይኑ፣ ግን ምህርቲ ጓል ኣንስተይቲ ወይ ሙሰቀፋ፣ ምህርቲ ብምዃና ኣብ ሕብረተሰባ፣ ኣብ ሓዳራ ዘለዋ ርክብ እንታይ እዩ? ግጉይ ዝኾነ ኣተሓሳስባ ኣብ ዘለዎ ሕብረተሰብ ከ ዘጋጥማ ጸገማት እንታይ እዩ ዝብል ሎም መዓልቲ ምናልባት ክንዘራረበሉ። ብዛዕባ ምህርቲ ክንብል ከለና፣ ደቂ ኣንስትዮ ንኸይመሃራ ዝኽልክለን ነገር የለን፣ ክመሃራ እዩ ዘለወን። ግን ምናልባት እቲ ሕብረተሰብ ኣረኣእያ ዘለዎ ኣብኡ ኢና ክንርኢ ማለት እዩ ሎሚ። ስለዚ ብፍላይ እታ ጓል ኣንስተይቲ ሕጂ ምህርቲ ጓል ኣንስተይቲ፣ ጓል ሰበይቲ ማለት እዩ፣ ምህርቲ ኣብ ሓዳራ እንድሕር ኮይና፣ ነዚኣ ናይ ሓዳር እሞ ንርኣያ፣ ምናልባት ምስቲ ሕብረተሰብ እውን ድሓር ከመይ ከም ዝኾነ ንርኢ። መጀመርያ ኣብ ምርጫ እንድሕር ኣቲና፣ ጓል ኣንስተይቲ ምህርቲ ሙሰቀፋ እንድሕር ኮይና ኣብቲ ሕብረተሰብና፣ እቲ ሰብ ብኸመይ መልክዕ እዩ ዝሪኣ፣ ንመርዓ ንኽሓታ ማለት እዩ፣ ምስተን ካልኦት ኣወዳዲርና? طيب، بسم الله والحمد لله والصلاة والسلام على رسول الله. أول شيء، ቅድሚ እዚኣ ኑቕጣ እዚኣ ምዝራብ፣ እቲ ጠለብ العلم ኣው እቲ ትምህርቲ ኣው እቲ ሰቃፋ፣ እዚ መጥለብ፣ ያኒ፣ ኣብ ኢስላም ዘሎ እዩ፣ ንሰብኣይ ንሰበይቲ። ንድኾነ፣ ያኒ፣ ክምሃር ደለየ፣ እዚ ዋጅብ እዩ ኣሳሰን። ያኒ፣ ንምንታይ ሎም መዓልቲ እንድሕር ተማሂራ ጓል ኣንስተይቲ ብዛት ትፈልጥ እያ፣ እሳ ናይ ነፍሳ፣ እቲ ኣዋምር ኣላህ ስብሓነ ወተዓላ ከመይ ጌራ ክትነብር ብእስላም ናታ፣ ኣብ ሓዳራ ከማን ከመይ ጌራ ነቲ ሓዳር እዚ ብኢዝኒላህ ተዓላ ናጅሕ ሙባረክ ክትገብሮ ትኽእል እያ። ጓል ኣንስተይቲ ምህርቲ ንክትኮን እስልምና ክልክላ ድዩ? ኣበደን፣ ብልዓክስ፣ ብልዓክስ፣ መጥሉብ ጅደን፣ ያኒ፣ ኣሳሰን፣ ያኒ፣ እቲ እስላም ኣሳሰን ጓል ኣንስተይቲ ምስ መጸ ከራማ ናታ ምስ ሃባ ካብቲ ዕቡድያ ምስ ኣውፅኣ፣ ኣወል ሸይ ትመሃር ኢልዋ። ክትመሃር ኮላ ከዓኒ ምሽ እሳ ጥራ፣ ሰብኣይ ከማን ክመሃር ኣለዎ። በስ ናይ ጓል ኣንስተይቲ ንዛረብ። ፈኢዘን ዋጅብ እዩ ትምህርቲ ክትመሃር ኣለዋ። ትምህርቲ ክንብል ኮና ላኪን ከመይ ይርድኦ ሰብ? ከምዚ ሸሃዳት ዕልምያ፣ እቲ ዲግሪ፣ ገለ መታት ጥራሕ እዩ ዝመስሎ። ኣው ኻላስ ተፈሊጣ ክትቀርእ ክትጽሕፍ እንድሕር ክኢላ፣ ኻላስ ይኣኽላ እዩ ይብለካ። እዚ ይኮነን ትምህርቲ ንዛረብ ንሕና ዘለና። ትምህርቲ ንሕና ንብሎ ዘለና ካብዚ፣ ያኒ፣ ዓቢ ማለት እዩ። ብምጽሓፍን ብምቕራእን ዝጅምር እዩ፣ ላኪን እቲ ደድልያ ኣብዛ ሓያት ኣዱንያ፣ ደድልያ ነዚ ሓዳራ እዚ ክትመሃሮ ኣለዋ። ጠይብ? ፈዚ ሙሂም ጅደን እዩ። ሕጂ ካብ መጀመርታ ተመጺና ሕጂ፣ ኣብ መርዓ፣ እንድሕር ጓል ኣንስተይቲ ምህርቲ ኮይና፣ ሙጅተማዕ ናትና መዓል ኣሰፍ ሸዲድ ይፈርሕ እዩ ካብ ጓል ኣንስተይቲ ምህርቲ። ንምንታይ እዩ ዝፈርሕ? ይፈርሕ። ንምንታይ? ኣወል ሸይ ሙጅተማዕ ይፈርሕ፣ እታ ጓል ኣንስተይቲ ከኣ ትፈርሕ እያ። ሙጅተማዕ ይፈርሕ፣ እንታይ ኣለዎ እቲ ሓሳባት ናቱ? እንድሕር ተማሂራ ማለት ሓያል ኮይና፣ እንድሕር ሓያል ኮይና ሰብኣይ ኣይደልያን እዩ። ሓዳር ክትገብር ኣይትኾንን እያ፣ ከመ ሰብኡት ክትሓስብ እያ። እቲ ሓዝ ናታ ቀሊል ክኸውን እዩ፣ ማለት ፍርሓት እዩ። ሕጂ ኮፍ ከይትብል፣ ካላስ፣ እቲ ቅጣር ለዘዋጅ ከይሓልፋ ማለት እዩ። لأنه እንድሕር ተማሂራ ከዓኒ ይፈልጡ እዮም። ጓል ኣንስተይቲ እንድሕር ተማሂራ ክትሰርሕ ክትብል እያ። ትሰርሕ ተይላ ከዓኒ ንኣይ ዋሕድ መፂዋ ክትመርዓዮ ሕራይ ትብልን እያ። خلاص ከምዚ እየ፣ ከም ተማርፅ ትጅምር እያ። እቲ ምምራፅ ኣይደልይዎን እዮም ንሳቶም። እታ ጓል ኣንስተይቲ ከዓኒ እንታይ ትፈርሕ? ከምቲ ደዕበይዋ ንሳቶም፣ እንድሕር ተማሂርኪ ኣይ ዋሕድ ክምርዓውኪ ይክእልን እዩ። እቲ ሓዝ ናትኪ ቀሊል ክኸውን እዩ፣ ኣይትምርዓውን ኢኺ፣ ሓዳር ክትገብሪ ትኽእልን ኢኺ። ንምንታይ ተራር ክትኾኒ ኢኺ፣ ብርትዕቲ ትኾኒ ኢኺ፣ ሰብኣይ ከምኡ ይፈትውን እዩ፣ እስታት ጥራሕ እዩ። ሕጂ طبيعة المرأة ሓዳር ክትገብር ትፈቱ እያ። ስድራ ክህልዋ፣ ደቂ ገዛ ክህልዋ ትደሊ እያ። ዝኾነ ትኹን ጓል ኣንስተይቲ። ኣይዋ፣ ኣይ ዋሕዳ። ላኪን በዚ እንድሕር ትምህርቲ ክኸልኣ ድሕር ኮይኑ እንታይ ትገብር? ሽወያ ትመሃር ምሽ ተቋርጾ መንጎ። ንምንታይ خلاص ደይ ክምርዓው እየ። ኣብኡ ይመፁ ከዓኒ ይብልዋ፣ እንታይ ክትገብርሉ ኢኺ ትምህርቲ? ደይ ፅባሕ ንጎ ኣብ ገዛ ኮፍ ትብሊ ኢኺ። ያኒ ሶይ ከተትዕቢ ነፍስኺ፣ እቲ ሞራል ናታ ሕጂ ታሕቲ ይገብሮ። እቲ ትምህርቲ ጥቕሚ ከም ዘይብሉ። እወ፣ ከኣ ንኾነ ሓንቲ። ኣብ ከኣኒ እንታይ ይብልዋ፣ ተማሂርኪ ደይ ሻሃዳ ኸብ ክሽና ክትዕልግ እያ ማለት እዩ። ሕጂ እቲ ኩሉ እዚ ዘረባ እዚ ክመፅእ ከሎ፣ እታ ትሓስቦ ከላ፣ "ጠይብ፣ ንምንታይ ድኻም እዚ? ንምንታይ ይደክም?" ድሕር እዚ ኩሉ እቲ ኒሃይ ናቱ ኣብ ክሽነ ድሕር ክኾን ኮይነ፣ ሶይካ እዩ ድኻም፣ ያኒ ኣይድልየንን እዩ። ትኣምን ብኸምኡ ማለት እዩ። ሕጂ ትገድፎ እቲ ትምህርቲ፣ ተቋርጾ፣ ተብሎ፣ مع الأسف الشديد። ሕጂ እሳ እንድሕር ኣብ መንጎ ከበላ ኣቋሪጻቶ ኣብ ሓዳር ኣትያ፣ ምስቲ ሓዳር፣ ምስቲ መሻቕል ናይቲ ሓዳር ትርስዖ እያ ከማን እዚ ትምህርቲ እዚ። ሕጂ እንታይ ትምለስ ኣላ እሳ? ጃህል ትኸውን ኣላ። እዚ እቲ ሙሽኪላ ናትና ዘሎ። لذلك ኩሉ ነገር ሕጂ ብፍርሓት ትብገስ ኮይና ጌጋ ትሓስብ፣ ኣብ ነቲጃ ጌጋ ትበጽሕ። مع الأسف الشديد፣ ላኪን እንታይ ንሕና ርኢና ምሰን ሙላሓዛ፣ ደቂ ኣንስትዮነ ንሕድሕደን ሞራለን ባዕላተን የውድቖ ኣብዚ ጃንብ እዚ። ሰብኡት ኣይኮነን ከምኡ ዝገብሮ። ሰብኣይ ኣይኮነን ዝብላ ከይትመሃሪ ከይተብሊ። ብልዓክስ፣ ሕጂ ኣቦ ምሰኒ ጓሉ ተምሃሪ ንፍዒ ገንታት ይብላ። ኣደ መፅያ ትብላ፣ "እንታይ ክትገብሪ ኢኺ ትምህርቲ? ሓዳር ክግበሪ፣ ገዛ ክግበሪ፣ እንታይ ክጠቕመኪ እዚ ሸሃዳ?" ኣደ እያ ከምኡ ትብላ። ኣቦ ኣይኮነን ከምኡ ዝብላ። ኣው፣ ያኒ ቃልሲ እዩ ማለት እዩ። ኣይዋ፣ ከምኡ እዮም ያኒ። እቲ ሰብኣይ ዳይመን ይብላ ተምሃሪ፣ ኣደ ትመፅእ ከምዚ፣ ኣው ሓፍታ ትመፅእ። እተን ደቂ ኣንስትዮ ነንሕድሕደን ባዕላተን እየን እቲ ፊክራ ዝገብርኦ። ሰብኣይ ኣይኮነን። ሰብኣይ ስቕ ኢሉ ዝፍረጅ ያኒ። ንምንታይ في النهاية እሱ ፈልጥ እዩ፣ ምስ ተመርዓወ ኩሉ ከግድፋ እዩ፣ ኩሉ እዚ ኮፍ ከብላ እዩ ገዛ፣ ما في داعي ያኒ ማዕረካ። ስለዚ ኮፍ ክትብል እዩ እቲ ሕብረተሰብ ዝደሊ ማለት እዩ። ሰብኣይ ብጠቢዑ ከምኡ ድዩ ዝደሊ? ወላስ እንታይ እዩ? ማ ሰብኡት ተፈላለዮም እዮም። ሕጂ ቀደም መሰለን ሰብኣይ طبيعة الحال እታ ጓል ኣንስተይቲ ገዛ ኮፍ ትብል፣ ደቃ ትርኢ፣ ሓዳራ ትርኢ ትደሊ። ደገ ክትኣቱ ትወፅእ ትደሊ። ንምንታይ እሱ ባዕሉ ما شاء الله تبارك الله ይሰርሕ፣ ይኣቱ ይወፅእ ኣሎ። ንምንታይ ትወፅእ ይብለካ። ላኪን ኣብዚ ግዜ ዘለናዮ ሰብኣይ ይሰርሕ ኮይኑ እንታይ ይደሊ? እንታይ ንሕና ክልቲኣን اثنين في واحد ይደሊ። ጓል ኣንስተይቲ ትሰርሕ፣ ትምህርቲ፣ ኩሉ ሸይ ትደሊ። ኮፍ ትብል ኣብ ገዛ ከዓ ንደሊ። ዘይከውን ነገር ያኒ። ሕጂ ተጃውዛት ኣሎ፣ ላኪን መሻክል طبعا ኣሎ። ከምኡ ክብል ከሎ ሰብኣይ ይፈልጥ የለን እቲ ሽግር ዝጓነፎ ዳሕራይ። ወላ እቲ ክጓነፎ ኣሎ፣ ኣነ እየ ከምኡ ገይረ ባዕለይ ኣምፅአ ኣይብልን እዩ። ላ፣ እሳ እያ። ተደልያ ምህርቲ እንድያ ትፈልጥ እንድያ ግዲ። እንታይ ናይ ነፍሳይ ትፈልጥ እንድያ ብላ፣ خلاص ንዓ መስኡልያ ህባ። ሕጂ ከምኡ ትርኢ ከላ ጓል ኣንስተይቲ ሸክ እያ ኣትዋ ኣብቲ ትምህርቲ ናታ፣ ኣይደልን እየ ክመሃር ትብል። خلاص ትገድፎ ኩሉ ነገር። ስብሓንላህ። ፈዚ እቲ ሙሽኪላ ዘሎ እቲ طريقة الفهم ወቲ ሃደፍ ናቶም። እዋ። እቲ ሕብረተሰብ ከ? ኣብ ሕብረተሰብ ማለት هل ኩሉ ሕብረተሰብ ነንበይኑ ኣተሓሳስባ ስለ ዝርኢ يختلف፣ ያኒ ኩሉ ሕብረተሰብ ይፈላለ እዩ ወይስ ኩሉ ህዝቢ ወይ ህዝቢ ዓለም ከምኡ እዩ ክንብል ንኽእል? والله ቀደም طبعا እቲ ትምህርቲ ኣሳሰን ጓል ኣንስተይቲ ማዕሩፍ እዩ ነይሩ። ተቐሪኣ፣ ተፃሒፋ ሽወያ خلاص። እታ ቁርኣና ተፈሊጣ خلاص። ብኸምኡ እቲ ኣሳስያት እዩ። ሕጂ ላኪን في العالم كله ጓል ኣንስተይቲ ላዝም ክትመሃር ኣለዋ ይብለካ። ክትመሃር ኣለዋ ላን ግድን እያ፣ ክትፈልጥ ኣለዋ። ንምንታይ ሎም መዓልቲ እቲ ظروف اقتصادية مختلف ዘሎ። ሕጂ ሰብኣይ ሓገዝ ደሊ፣ መን ክሕግዞ እዩ? ሰበይቱ ክትወፅእ ኣለዋ፣ ትመሃር፣ ትሰርሕ፣ ተብል፣ እዚ መጥሉብ ያኒ። ወኣለዉ መሰለን ሸባብ ኣለዉ፣ መሰለን ኣዋ ሰብኡት ኣለዉ፣ ጥሙሕ ዘለዎም፣ ኣነ ወላሂ ሰበይቲ ምህርቲ እየ ደሊ ኣለኹ። ንምንታይ? ንነፍሰይ፣ ንደቀይ። እዛ ምህርቲ ክትጠቕመኒ ትኽእል እያ፣ ንደቀይ ከዕብዮም ከለኹ፣ ከም ኣተዓባብያ مختلف ክኸውን፣ ገንታት። ሕጂ እዚ ሽሩጥ ኣሎ ኮይኑ፣ دائما مطلوب፣ ብዛት ኣብዚ ዓብዪ ዓድታት ዘሎ መሰለን፣ ጓል ኣንስተይቲ ምህርቲ ክትኾን ኣለዋ። طبعا እቲ ሙሽኪላ እዚ ይኮነ። ጓል ኣንስተይቲ ትፈቱ እያ ትምህርቲ። ላኪን ከምቲ ዝበልናዮ፣ ደቂ ኣንስትዮ ነንሕድሕደን ንሳተን እየን እቲ ሙሽኪላ ትገብራ ዘለዋ። እቲ ትምህርቲ ጌጋ ተርድኦ ኣላ ጓል ኣንስተይቲ። ሕጂ እቲ ጌጋ ምርዳኣ እቲ ጌጋ فهم الخطأ፣ እቲ ፍዕል ከዓ خطأ ኮይኑ بسبب الفهم الخطأ እንታይ ይህብ صورة ናታ ኣብ ቅድሚ ሰብኡት مجتمع ናቶ ጓል ኣንስተይቲ እንድሕር ተማሂራ ፅቡቅ ኣይኮነ። እዚ እቲ مشكلة ዘሎ እምበር ትምህርቲ ፅቡቅ እዩ። እዎ፣ بالعكس ትምህርቲ ሓይሽ። ኣይዋ። ምክንያቱ ኣትሊስት ትምህርቲ ሓንጎልካ የስፍሕ እዩ። طبعا። ስለዚ ወላ ኣብቲ ሓዳሮም ናይ ምርድዳእ እንድሕር ርኢኽዮ ምስታ ተማሃረት ኣዕርዩ ክረዳዳእ ክእል መስለኒ። ወላ እዚ ከመይ? صح እዩ፣ لكن مشكلة እቲ فهم ድሕር ጌጋ ኮይኑ ትምህርቲ እታ ጓል ኣንስተይቲ ድሕር ብጌጋ ተረዲኣቶ ጌጋ ገብሮ ክትሕልፎ እያ። ማለት ሕጂ ተማሂራ ሓንቲ ተመርዕያ ሓደ مثلا ፅቡቅ ስርሑ لكن أقل منها تعليما። ሕጂ እንታይ ትገብር ሳ ነፍሳ ትርኢ ልዕሊ እዩ። ሕጂ እቲ فكرة دائما እንታይ ይኸውን ኣሎ ሰብኣይ እቲ ስድራኣ ወቶም እንዳ ሰብኣያ ጓል ኣንስተይቲ ንምህርቲ እንድሕር ኮይና ከምዚኣ ተዓምሎ باحتقار ማለት እዩ። ተስተናእሶ። ከምኡ ዝርኢ ኣለዋ? ኣይዋ። ኣለዋ። لازم طبيعي يعني ሰበይ ጓል ኣንስተይቲ ظلم ነይርዋ ኮይኑ ሕጂ እቲ علم قوة እዩ። ሕጂ ምሳ قوية ምስ ኮነት ብርትዕቲ ምስ ኮነት እቲ ሓይሊ ናታ ንመን ተርእዮ ኣላ? أول شيء ንሰብኣያ ተርእዮ ዘላ። ሕጂ ከመይ ዝተርእዮ ብላዕሊ ትመፆ። እቲ ክዛረባ ከሎ እቲ مشورة ገለመታት ክብላ ከሎ እንታይ ኣፍለጠካ እስኻ ኣነ ተማሂረ እየ ከምዚ مثلا መፅእ أو ብታሕቲ ታሕቲ أو طريقة تعامل بفوقية يعني ትርእዮ ምሽ ሕጂ أقل ልዕልና ተርእዮ። ኣይዋ ሕጂ እዚ ክመፅእ ከሎ ሰብኣይ ኣይደልን እዩ ሓንቲ ምህርቲ ክምርዓው። ንምንታይ እዚ معاناة ዝኣቱ? እዚ سوء استخدام እዩ። ኣንስተይቲ ልዕሊኡ ክትኮን ኣይደልን ማለት እዩ። እቲ سوء استخدام እዩ፣ سوء استخدام እዩ ምሽ ኣይደሊ። ተፈጥሮ يعني ከምኡ ዶ ኸውን? طبيعة الرجل طبيعة الرجل ንሰበይቲ ጓል ኣንስተይቲ حماية እዩ ትገብረላ። يعني እሱ ንምንታይ ልዕሊኣ ክኸውን ኣለዎ ምሽ بشكل فطري يعني لأجل الحماية الرعاية እሱ እዩ طبيعي። ሕጂ እታ ጓል ኣንስተይቲ እንድሕር እዚ تقدير ዘይገበረትሉ እዚ منزلة ናቱ እዚ مكانة ናቱ እቲ هدف ናቱ ኣብቲ حياة ናቱ مشاكل ይርከብ ኣሎ። ሕጂ እሳ ትምሃር ትስልጥን ኣላ ብትምህርቲ እንድሕር በዓልቲ ስራሕ ኮይና ከኣ ካብኡ ዝበዝሕ እንድሕር ደሞዝ ትወስድ ኮይና طبيعي ከመይ እዩ እቲ جهل ዝመፅእ ከመይ እዩ ብላዕሊ ትመፆ። ኣነ ክኸፍል እየ ከምዚ مثلا ትብል أو ኣነ ከምዚ ክገብር እየ። ሕጂ እንድሕር ኣነ ክኸፍል እየ ኣነ ክገብር እየ ኣነ ክእል እየ እንድሕር ኢላቶ ይሓትት ኣነ ጥቕምታ ይገብር ኣለኹ ብዚ حياة ምሳ። ሕጂ ይደሊኒ እዚ مهمة ናቱ እዩ يعني المفروض ናቱ مهمة ናቱ ማለት እዩ። ኣይደሊኒ እዩ ምህርቲ ይደሊኒ ይብለካ። እቲ قوامة ዝበሃል رجال ይግምጠል ኣሎ። قوامون على النساء هل ተገልበጠ ኮይኑ ይስምዖ ኣሎ ማለት እዩ። أيوة طبعا المفروض ከምኡ ክኸውን የብሉን። يعني كثير مثلا من نساء السلف الصالح أحسن من الرجل ነይራ تعليما يعني سعيد بن المسيب ሕጂ ክንመፅእ ከለና قصة ናቱ ሓደ طالب ነይሩ ኣብቲ መስጂድ ናቱ حلقة ወስድ علم ሓደ መዓልቲ ይመፀ እንታይ ኮይኑ ይመፀ ወላ ሰበይቱ ሞይታ ሕጂ ምስኣ ስራሕ እዩ ዘሎ ቀብራ ከብላ ገለመታት ማለት ሕጂ ምስ ከደ ምስ ሓተተሉ بالفعل يعني تعزية ሂብዎ ዳሕራይ ኢልዎ ትመርዓዎ ማና ከመይ ገይራ መርዓው ኢልዎ ገንዘብ የብለይ ገለ የብለይ ኣነ ዶብ طالب علم فقير يعني المهم ኢልዎ خلاص ጓለይ ክመርዐወካ ኢልዎ። እዚ ሕጂ عالم ማለት እዩ። ንጓሉ ምፅኢሉ ኣመርዒዎ ምስ ገዝኡ ምስ ኣተወት ጓል ኣንስተይቲ እንታይ ኢላቶ እዛ ሰበይቱ እዚኣ ኢላቶ حقي يعني في الشرع ሸውዓተ መዓልቲ ምሳይ ኮፍ ክትብል ኣለካ። طيب درس ኣለኒ ገንታት لا لا ኣነ ከምህረካ እየ ኩሉ ዘምህረካ ኣቦይ ኮፍ ኢላ ሸውዓተ መዓልቲ ምሂራቶ أعلى منه علما ኮይና ምስ ከምኡ ክትገብር ከላ ጓል ኣንስተይቲ علم ዝረኽቦ ነበረ ካብ ኣይዋ እዚ بركة العلم يعني እቲ علم صالح ክኾን ከሎ ሕጂ ከመይ ገይራ እሳ ኣምሂራቶ ንሰብኣያ هل ኢላ كأنه إحساس ሂባቶ مثلا ኣነ ካባኻ በልፅ ኣነ ይምህረካ ኣለኹ ወላ بتواضع بأدب ማለት ሂባቶ እቲ أسلوب እዩ ዘሎ مهم። ሕጂ እቲ أسلوب ጌጋ ክኾን ከሎ ጓል ኣንስተይቲ ተማሂራ أسلوب بطريقة خاطئة تعاملات ናታ ምስ ሰብኣያ ክኾን ከሎ ሕጂ እሱ እንታይ ኣብ ሓንጎል ኣቶ ኩሉ ጓል ኣንስተይቲ ተማሂራ ذات علم ኮይና احتقار ክተርእየኒ እያ ኣይደሊኒ ፀልኣ ጅምር። እተን ደቂ ኣንስትዮ ከዓ እንታይ ይሪኣ ኣለዋን እዚኣ ትምህርቲ ኣለዋ ኮይኑ شهادة ኣለዋ ኮይኑ ነፍሳ ትሪኣ ኣላ ብልዕልና መፅያ ኣላ ይፀልኣ። ሕጂ እቲ علم ኣይኮነ مشكلة እቲ طريقة استخدام العلم እዩ ዘሎ مشكلة እምበር بالعكس ሰብኣይ ፈቱ እዩ المرأة المثقفة المرأة المتعلمة ፈቱ እዩ لأنه እዚ ከምዚ نجاح ንዕኡ ማለት እዩ። ሎም መዓልቲ ما شاء الله تبارك الله ሓንቲ ذات علم እንድሕር ወሲዱ ኣሆ ما شاء الله تبارك الله ምርታሕ እዩ ዘሎ። ምናልባት ኣብ ሕብረተሰብ ድኸውን ንሳ እዛ መሰለን ሕጂ ኣብ ኣውሮፓ እንድሕር ኬድኪ ኣውሮፓ ኩሉ ዳርጋ ናብ ትምህርቲ ዝኸደ እዩ ተማሂሩ እዩ። ስለዚ ሓንቲ ጓል ኣንስተይቲ መፂኣ ኣብኡ ኣነ ከይተማሃርኩ ክነብር ክትብል ኣይትኽእልን እያ። لأنه ምስቲ ሕብረተሰብ ክትከይድ ኣይትኽእልን እያ ብኩሉ ነገር ማለት እዩ። هل እዚ ዶ ኸውን ተኣሽሙ እዚ ሓደ ካብቲ ካልኣይ ሻሙን ክትደግመለይ እዛ ሕቶ። ማለት ኣብ ሕብረተሰብ ይፈላለዩ እንዲ ሕብረተሰብ። ሕጂ ኣብ ኣውሮፓ እንድሕር ገይራ ጓል ኣንስተይቲ ናይ ግድን እያ ክትዕለም ዘለዋ። ኣብኡ ከይተዓለመት፣ ከይተማሃረት ምስቲ ሕብረተሰብ እውን ከተብል። ሕጂ ኣብ ገሊኡ ቦታ መጥሉብ ይኸውን ንሳ እቲ ትምህርቲ፣ ናይ ግድን ክትመሃር ኣለዋ፣ መጥሉብ ይኸውን። ኣብ ገሊኡ ከዓኒ ምናልባት ከም ዝበልናዮ፣ ትሑት፣ ያኒ ወላ ተለይተማሃርኪ ይሕሸኪ። ከምኡ ኣንጻር ይኸውን ኣሎ ማለት እዩ። هل እዚ ካብቲ ናይ ሕብረተሰብ፣ ናይቲ ሙጅተማዕ ምዕባለ ዶ ክኸውን ይኽእል? طبعا። ዝሃስያ ዘሎ። እዚ طبعا ተእሲር ኣለዎ። በስ እዚ ሕጂ ክንብል ከለና ኣብዚ ዋቅዕ ሓሊ ዘለናዮ ንሕና፣ ኣብዚ ግዜ ዘለናዮ ሕጂ ሙክተሊፍ እዩ። እቲ ሙጅተማዕ ከምኡ ክብል ከሎ ኣብ ቀርያ፣ ኣብ ሃገረሰብ፣ ኣብ ገለ ምታት፣ ኣብዚ ንእስ ዝበለ ዓድታት፣ ኣብኡታት ከምኡታት ኣፍካር ኣሎ። እቲ ሙጅተማዕ ንእሽተይ እዩ። ላኪን ፊል ሙጅተማዓት ኣልከቢራ ሕጂ ከምዚ ሙጅተማዕ ዘለና ናይ ኣውሮፓ፣ ኣብ ዓዲ ዓረብ ዘሎ ሕጂ መሰለን፣ ሽወይ ኣብ ዓዲ ዓረብ ከማን ያኒ ነፍሰ ሸይ ፊክራ ኣለዎም ከምኡ። በስ ኣብ ኣውሮፓ መሰለን እቲ ሕጊ፣ እቲ ሙጅተማዕ፣ እቲ ኩሉ ኮሚዩኒቲ ክትመሃር ኣለዋ እዩ ዝብላ። ንምንታይ? ትምህርቲ ናታ ነቲ ሰቃፍ ኣይኮነን። ትምህርቲ ናታ ክትሰርሕ። ሕጂ ተገዲዳ ክትወፅእ እያ። ከምኡ እቲ ጠቢዐት ኣልሓያት ከምኡ እዩ። ኣብ ገዛ ኮፍ ክትብል ኣይትኽእልን እያ። ሕጂ يأثر عليها طبعا هذا كله. ላኪን ንሕና እቲ ዋቅዕ ናትና مع الأسف الشديد ዋቅዕ خطأ እዩ። ዋቅዕ بعيد عن الإسلام ኮይኑ ብኡ دائما እቲ መሻክል ናቱ ኢና ሙዓለጃት ንገብረሉ ዘለና። ሓል ጥራሕ፣ ፍትሒ ጥራሕ ኢና ንረኽበሉ ዘለና። ሕጂ እቲ ኣውሮፓ ዘሎስ ናይ እስልምና እዩ ክንብሎ ንኽእል? ማለት ምግዳዶም ነታ ጓል ኣንስተይቲ ኣይኮነን። ክትመሃር ኣለኪ ክብልዋ ከለዉ ስኒ? لا، لأنه ወፃኢ እንታይ እዮም ዝብሎ ዘሎ? طبيعة معينة أو تعليم مخصص እዮም ዝገብሩ ኣለዉ። تعليم مهني ኣሎ መሰለን። ሕጂ ሓንቲ ዓባይ ኮይና ሕጂ መፂኣ ክትመሃር ኣይኮነትን من أول وجديد። እንታይ ይብልዋ? ናይ ሚሀኒ ትመሃር ማለት እዩ። ሕጂ እዚ هدف ናቶም እንታይ እዩ? ምስቲ ንዛም ናቶም፣ ኣይዋ፣ ንስራሕ ማለት እዩ። ላኪን في الإسلام ከምኡ ኣይኮነን። في الإسلام حتى المرأة ተማሃሪ ክብላ ከሎ العلم الذي يفيدها هي كامرأة، يعني ንዓ ትጠቕማ ጓል ኣንስተይቲ ኮይና፣ ኣደ፣ ሓፍቲ፣ በዓልቲ ስድራ፣ يعني ኣለዋ፣ በዓልቲ ሓዳር ኮይና፣ እዚ ትጠቕማ ማለት እዩ። في أمور دينها ተማሃሪ ብላ፣ وزيادة تعلمي العلم اللي يفيد مجتمعك. بس مجتمعك እንኮና مجتمع النساء፣ ናይ ደቂ ኣንስትዮ። ምሽ ሎም መዓልቲ ሓንቲ መሰለን ማሻኣላህ ተባረከላህ ኣነ ናይ ذرة نووية ወላ هندسة ናይ صواريخ ክመሃር እየ ትብል ኮላ ጽቡቕ። ኣብ ኢስላም ክንመጽእ ከለና ሓታ ያኒ እንታይ ክትገብርሉ ኢኺ እዚ? ኣብ ወጺኺ ካብ ገዛኺ ካብ ሓዳርኪ ወጺኺ እዚ ክትሰርሕዮ ኣብ መንጎ ሰብኡት ንምንታይ እዩ? حتى ضابط شرعي ኣሎ في الموضوع ده كله. فዚ እቲ ሙሽኪላ ናትና እቲ عدم المعرفة. ሕጂ ሕና ንኮልና دائما المرأة المثقفة أفضل من المتعلمة. ንምንታይ እታ ሙተዓሊማ ሸሃዳት ማለት ወሲዳ ኣላ፣ ላኪን እታ ሙሰቀፋ ባዕላ ትመርጽ ኣላ ጠቢዓት ኣልዕልም ትወስዶ፣ ጠቢዓት ኣልፈሀም ነቲ ትጠቕማ ማለት እዩ። ሕጂ እዚኣ እቲ ሰብኣይ ሕጂ እንታይ ይደሊ ዘሎ? ብዚ ዋቅዕ ዘለና ኣልመርኣ ኣልሙሰቀፋ ይደሊ ዘሎ። መርኣ ብሸሃዳ ኣይኮነን ደሊ ዘሎ። ሕጂ ሙሰቀፋ ክንብል ከለና ሕጂ ብዲን ዝወሰደት ድያ ወይስ ናይ ዲን ዘይብላ ናይ ዱንያ ጥራሕ ተማሃረት ድያ? ሙሰቀፋ ክንብል ከለና ሙሰቀፋ ናይ ዲን ወዱንያ ማለት እዩ። ክልቲኡ ዝፀንበረት ኢና ንዛረበላ ዘለና ንሕና። ናይ ዲንን ምስቲ ኣዋሃሂዳስ ዲና ትፈልጥ፣ ከምኡ እውን ናይ ትምህርታ እውን ዝተማሃረት ማለት እዩ። ዝኾነ ዓይነት ትምህርቲ። ወላሂ ሹፍ፣ ንሕና ክንብል ከለና ዳይመን ናይ ዲን ክንዛረብ ከለና ወላ ሓታ ልእስላም ኣብ ኩሉ ክነምፅኦ ከለና እቲ ኣወል ሸይ ኣብ ሓንጎል ዝሰምዓና እንታይ ዝመፅእ ዘሎ? እቲ ዲን ናይ ሸዓእር ተዓቡድዮ ጥራሕ እዩ። ከኣኖ እቲ እስላም ኣብዚ ጥራሕ እዩ ዘሎ። ጠብዓን እስላም ኣብዚ ይኮነን። እዚ ከምኡ ተረዲእዎ ሰብ። ላኪን እንድሕር ክርዳእ ደልዩ ኣክተር ምን ክዳ ዲን ልእስላም ወተዓሊም ናቱ ኒዛም ናቱ ምስ ኣዱንያ ወልኣኽራ ብሓንሳብ ዝእክብ እዩ። ሕጂ ዕልመ ዲን ወዕልመ ዱንያ። ያኒ ኣይ ሸይ ናይ ዲን ክትፈልጥ ከለኻ ናይ ሓላል ሓራም ክትፈልጥ ኣለካ። ሎም መዓልቲ፣ ማሻኣላ ተባረከላ፣ ጽባሕ ንጎ ሰብ ሕሳብ ኣለዎ ዕንደ ኣላህ ስብሓን ወተዓላ። ከመይ ገይሩ ምስ ረቢ ክዛረብ ወላ ክቃብል እዩ? ያኒ ክፈልጥ ኣሎ እቲ ሓላል ሓራም። ናይ ዱንያ ከኣ ክፈልጥ ኣሎ ከመይ ገይሩ ኣብ ዱንያ ምስ ሰብ ነብር፣ ከመይ ገይሩ እቲ መዒሻ ናቱ ክነብር፣ ምስቲ ኣሕዋል ሙተቐይራ ዘሎ በቲ ዲን ናቱ ከመይ ገይሩ ክነብር፣ እቲ ኸጥ ናቱ ክፈልጥ ኣሎ። ሕጂ እቲ ሓያት ናትና ሕና ክልተ ኸጥ እዩ። እማ ከም እስላማይ ክትሓስብ ኣለካ ምን ወኢላ፣ ወእማ ከም ደይ፣ ያኒ غير مسلم። بغض النظر ያኒ ክስታናይ ኮይኑ ወላ غير፣ بس غير مسلم። ያኒ ሙምኪን ሽወያ ካብ እስላም ወስድ፣ ሽወያ ካብቲ ሙጅተማዕ ናይ ኣውሮፓ ወስድ፣ ሽወያ ካብ ናይ ዓዲ ዓረብ ወስድ፣ ሽወያ ናይ ዓዱ፣ ሽወያ ናይ ባህሉ ወስድ። طبعا እዚ ተሽኪላ እዚ معناها انه غير مسلم ማለት እዩ። فلازم خط تحديد ክገብር ኣለዎ። መሰረት ኣብቲ እስልምና መሰረት ክሕዝ ክኽእል ኣለዎ። لازم لازم أساسا لأنه ንሕና ንዛረብ ኣለና ሕጂ ሓዳር ወስድራ ቤት ክንብል ከለና أي نوع ስድራ ቤት ንዛረብ ኣለና። ስድራ ቤት يعني ብእስልምና يعني نشأت على الإسلام ولا أي شيء عادي نورمال ማለት እዩ። لازم تحديد ክህሉ ኣሎ። اليوم أنا እንድሕር ብእስልምና እንድሕር ክነብር ኮይነ ሓዳር ናተይ ደቀይ ኩል ሸይ ብኸምኡ ከተዓባብዮም እንድሕር ኮይነ معناها ኣነ እቲ نظام ናተይ ኩሉ ካብቲ እስልምና ክወስድ ኣለኒ። تعليم ናተይ ካብኡ ክወስድ ኣለኒ። تعليم ናተይ ما يمنعني ሎም መዓልቲ ናይ ዱንያ ክፈልጥ፣ ቋንቋታት ክመሃር፣ እንታይ ኣሎ ብዱንያ ዝኾነ ነገር ዝኾነ ዘሎ ክፈልጦ እዚ ما في ممنوع ኣይኮነን። بالعكس ክፈልጦ ኣለኒ፣ ክነብር ኣለኒ ከማን ከም أهل الدنيا። ንምንታይ؟ العلم قوة، والمؤمن القوي خير وأحب إلى الله من المؤمن الضعيف. أما مؤمن ኣብ መስጊድ طول النهار طول الليل ኣብኡ ኮፍ ድሕር ኢሉ ضعيف እዩ። ትፈልጥ ኣለካ ዱንያ እንታይ ኣሎ፣ تغيرات እንታይ ኣሎ፣ ኣብ حياة እንታይ ኣሎ ሓድሽ ነገር። ንምንታይ እዚ ኩሉ እዚ ክትፈልጦ ኣለካ? لأن هذا قوة ንዓኻ سلاح እዩ ማለት እዩ። ሕጂ እዚ ክትፈልጦ ኣለዋ ጓል ኣንስተይቲ። ናይ ዲን ናታ ክትፈልጥ ኣለዋ። فيما يخصها علاقتها هي بالله سبحانه وتعالى ናይ ነፍሳ፣ ናይ ሰብኣያ ስድራ ቤታ ኩሉ مجتمع يعني ومس ሰብ በረ المجتمع ዘሎ ከኣ ክትፈልጥ ኣለዋ። ካልእ ሰብ ሕብረተሰብ ዘለዋ ርክብ። እዋ እዚ ኩሉ ክትፈልጦ ኣለዋ። وطبعا እዚ ክትኸውን ከላ ما شاء الله تبارك الله እሳ قوية ትኸውን ኣላ። እቲ ሓዳራ قوي፣ እቲ مجتمع ናታ ثقة ይህባ ኣሎ። እቲ ثقة ክንብል ከለና ما أدري ብትግርኛ እንታይ ይበሃል? ሓቦ ህባ ኣሎ። ሓቦ ይተኣማመን ኣሎ። ይተኣማመነላ ኣሎ። እምነት የሕድረላ ኣሎ። لأنه ما شاء الله تبارك الله ሓንጎላ ሰፊሕ እዩ፣ نظرتها مختلفة. وዚ يعني دائما موجود يعني. الإسلام لما جاء كثير من النساء دخلوا فيه وتعلموا وعلموا الرجال. فዚ قيمة عليا ኣሎ። فዚ መንገዲ ክትፈልጦ ኣለዋ ጓል ኣንስተይቲ ሎም መዓልቲ بالذات المسلمة. ስለዚ ክትዕለም ኣለዋ እዩ። لازم ናይ ግድን ናይ ግድን። ብፍላይ ከዓ ኣብቲ ዕልሚ ንሕና ንዛረቦ ዘለና ማለት እዩ علم الدين أولى يعني من أولى أصلا ሎም መዓልቲ تخيل እስኻ ሓንቲ ንሼኽ ትድውል مثلا ትሓቶ أي ሕቶ፣ ንምንታይ ትሓትዮ ኣለኻ ነዚ ሼኽ እዚ? ኣብ مفروض እስኺ ትፈልጥዮ ኣለኪ እዚ حكم شرعي እዚ ናይ ነፍስኺ يعني يخصك أنت يعني. فዚ جهل እዚ ክመፅእ ከሎ ሎም መዓልቲ ሓንቲ شهادة እንድሕር ኣለዋ في مسائل تخص النساء ንሰብኣይ ደዊላ ሼኽ ክትሓት ከላ እዚ مصيبة እዩ። ኣበይ እንታይ ትነብር እንታይ ትገብር ኣለኻ ኣብዚ حياة ማለት እዩ። ናታ ጉዳይ ትፈልጥን ኣላ። أيوة فهنا لازم أول شيء ትፈልጥ ኣለዋ እዚታት ኩሉ እዚ ድሕሪኡ تاخذ الاتجاه الآخر ማለት እዩ። بارك الله فيك أستاذة خديجة. መሰጋገሪ ኣላትና፣ ድሕሪ እዛ መሰጋገሪ إن شاء الله ክንዋስል ኢና። ክቡራት ተኸታተልቲ ድሕሪ እዛ መሰጋገር ክንምለሰኩም ኢና፣ ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته. ክቡራት ተዓዘብቲ ቴሌቪዥን ሰላም ተመሊስናኩም ኣለና። ሕጂ እውን ምሳና ኡስታዛ ኸዲጃ ብርሃን ምሳና ኣላ። ኡስታዛ፣ ምናልባት ኣብቲ ናይ ጓል ኣንስተይቲ مثقفة ወይ ከዓ ምህርቲ ጓል ኣንስተይቲ ዝብል ኣልዒልና ንዛረብ ነርና። ሕጂ እውን ኣብቲ ሕብረተሰብ እንድሕር ኣቲና፣ እቲ ሕብረተሰብ ጉጉይ ዝኾነ ኣተሓሳስባ፣ እዚ مجتمع እዚ ጉጉይ ዝኾነ ኣተሓሳስባ ዘለዎ ሕብረተሰብ ዘጋጥም ፀገማት እንታይ እዩ? ማለት ካብቲ ጉጉይ ሕብረተሰብ ኣተሓሳስብኡ ቁኑዕ ዘይኮነ ሕብረተሰብ مجتمع፣ እዛ ኣንጻር እዛ مثقفة እዚኣ يعني ዘምፅኦ ፀገማት እንታይ እዩ? طيب، طبعا እቲ مجتمع ሕና ኢልና ኢና أول شيء بالملاحظة يعني እቲ مجتمع ናይ ኣንስተይቲ مشاكل ዝገብር ዘሎ። لكن بزيادة እታ ጓል ኣንስተይቲ ከማን ምስ ተማሃረት እቲ صورة خاطئة ትህብ ኣላ። عن المرأة المتعلمة المثقفة በዓል ትምህርቲ፣ ትምህርቲ ዘለዋ ማለት እዩ። طريقة تعاملها ከክንዲ እቲ ትምህርቲ ዝወሰደቶ ንዓኣ يعني إنسانة أحسن ዝገብራ፣ ከምዚ እንታይ ኮይና ኣላ? ልዕሊ ሰብ ነፍሳ ትሪኣ ኣላ። ልዕሊ ኣቦኣ፣ ልዕሊ ኣዲኣ፣ ልዕሊ ሰብኣያ፣ ልዕሊ ኣሕዋታ። ስለ ዝተምሃረት። ኣይዋ፣ ስለ ዝተምሃረት። ሕጂ እዚ ከምዚ ክርኢ ከለዉ ትምህርቲ ጸልእዎ። خلاص ኣይድልይን ይብል። እምበር እቲ مجتمع ሕጂ في الوقت الحالي بالعكس تشجيع ኣሎ ንመርኣ ትመሃር። لكن እቲ مشاكل ናይ ትምህርቲ ጓል ኣንስተይቲ ትፈጥረላ፣ ድሕሪኡ ከዓ እንታይ ይመጽእ ኣሎ? እተን ምሁራት ሓዳር ክገብራ ይደልያ የለዋን። ሕጂ ሎም መዓልቲ ተመርዒ ተማሂረ ቢለ ደኺመ ሓዳር ክገብር ኣብ ገዛ ኮፍ ክብል ንምንታይ ትብል። طيب ماشي ስርሐ طيب ትብላ። ምስ ስራሕት ከዓ እንታይ ክገብረሉ እየ ሓዳር? ሰርሕ ኣለኹ፣ በዓል ትምህርቲ እየ፣ ኩሉ ሸይ ይገብር ኣለኹ፣ እንታይ ክማልኣለይ ሰብኣይ ትብል። ሕጂ እቲ ኣፍካር ካብ ምንታይ መፀሎ እቲ ጌጋ እዚ? ካብቲ ትምህርቲ طريقة فهمها ነቲ ትምህርቲ። እዎ፣ ኣረዳድኣ። እዎ፣ ኣረዳድኣ ጌጋ ትርዳእ ኣላ። ዳሕራይ እቲ ጌጋ ከዓ ንምርዳእ ብዝያዳ እንታይ እዩ? ነተን ኣንስቲ ብወፃኢ ዘለዋ ብዛት غربيات يعني ክትርኢ ከላ ከመይ ሰልጢና ጓል ኣንስተይቲ ከመይ ትነብር ኣላ በዚ ትምህርቲ ኣብ ገምታት خلاص እሱ ጥራሕ እዚ ኣብ ሓንጎላ ኣሎ። ከምኡ ክትኸውን ደልያ ኣላ። ሕጂ እዚ ከምዚ ክኸውን ከሎ እቲ مجتمع መፂኡ እቲ أصل المجتمع እቶም ኣቦን ኣደን ፀልእዎ ኣሎ እቲ ትምህርቲ። لذلك እታ ጓል ኣንስተይቲ ጓሎም ክትመሃር ከላ ይገድፍዋ ትመሃር። በስ ከምዚ ናይ ግዜ ኣለዋ ኮይኑ ከሊሃ ትመሃር ይብል። لكن ኣብ ዕድመ معين ምሳና 18 ትበፅሖ ኣላ ካብ ትምህርቲ የውፅዋ ምሽ خلاص ይኣኽለኪ። ሕጂ ናይ ገዛ ናይ ገምታ ተምሃሪ ፅባሕ ንጎ ሓዳርኪ ይጠቕመኪ ይብሎ። ሕጂ እዚ ታት ኣሎ طبعا ኩሉ እዚ ከዓኒ ካብ طريقة فهم خطأ ኣሎ ነቲ ትምህርቲ ነፍሱ። ፈዚ مشكلة ኣለና። እዚ ከዓ ምንታይ ፍትሒ يعني ሓል ናቱ እንታይ እዩ? እታ ጓል ኣንስተይቲ ክትርዳእ ኣላ ሎም መዓልቲ ትምህርቲ ናታ الله سبحانه وتعالى ሓታ ይብዎ። ماذا عملت بما علمت? ፈዚ በዚ እንድሕር ክትስልጥን ኮይና፣ ንሰብኣያ ትሕግዞ ተኮይና፣ ንደቃ ፅቡቅ ጌራ ክትዕብዮም ተኮይና፣ ንደቂ ኣንስትዮ እንድሕር ፋኢዳ ክትረክበሉ ኣው يعني مفيدة ትኾን ተኮይና፣ ما شاء الله تبارك الله እዚ في خير عظيم جدا يعني. وهذه النوعية نحن زيادة دايما ندلي. مش ሓሪቐን ኣንስቲ መፃ መሃራ ዳሕራይ ክትዛረባ ከለዋ ናይ ሕሩቆተን ናይ ኣዴታተን ናይ ገንታት ኣውፅአን ዝዛረቦ። ኣይድልየናን እዩ እዚ ኩሉ እዚ። طيب ኡስታዛ፣ ምናልባት ነዚ ክንትንክፎ እንደልዩ ጉዳይ ኣብ መንጎ ጠቒስከ ኣብ መንጎ غربيات ደቂ ኣንስትዮን ኣብ መንጎ ሙስሊሚን፣ ንሕና ከም ኤርትራውያን ወላ እንተበልና ግን ኣብ መንጎ ሙስሊሚን ጓል ኣንስተይትን ኣብ መንጎ غربية ጓል ኣንስተይትን ወይ ምዕራባዊት ጓል ኣንስተይቲ ዘሎ ፍልልይ እንታይ እዩ? ወላ እንድሕር ኩላተን እስላም ኮይነን ወላ ሓንቲ مشكلة የለን። لكن እቲ بيئة ናትና እዩ مختلف لا፣ ዘሎ። ሙስሊማ ዘይኮነት ማለት ደይ እዩ፣ غربية። ሙስሊማ ዘይኮነት። ንሕና ወላ ከም ኤርትራውያን ተኮይንና ንሕና في النهاية ሙስሊም ኢና። يعني فرق የለን يعني። እንታይ በሃላይ ሲ ኣብነት ናትና መን እየን? يعني ንሕና እተን ደቂ ኣንስትዮ ሕጂ ናይ ሃገርና ዘለዋ ከም ምሳሌ ገይረን ክወዝአን ዝግበአን ደቂ ኣንስትዮ መን እየን? ክመሃራለን ዝግበአን ንኣብነት ሰሓብያት ኣለዋ ዝሓለፋ ተኣሸሞ ሙስሊሚን። هل ንሰን ድየን ወላ غربيات እየን? ምዚ ሕጂ በፂሕናዮ ዝብላ ናይ ዲሞክራሲ ይኹን ናይ ኣተሓሳስባ ሕጂ ብኸመይ ትርእዮ እዚ? والله ንሕና طبعا كمسلمات ንሕና እቲ قدوة ናትና نساء السلف الصالح፣ صحابيات ይኹና፣ تابعيات ይኹና፣ ولا حتى نساء الصالحات ኣብዚ ግዜ ዘለናዮ። لكن طبعا እንታይ ኣሎ مثلا بعضنا እንታይ ንብል፣ ኦ፣ እንታይ ከመይ ገይረ ከምኣተን ክኸውን እዩ أصلا يعني። ንሳተን أصلا صحابيات ክኾና ከለዋ ደቂሰን ተሲአን صحابيات ኣይኮናን። قرار እዩ ዘለወን መን ክኾና ኣለወን። በስ ንሳተን حتى እቲ قرار ክህልወን ከሎ قدوة ናተን መን ነይሩ? النبي صلى الله عليه وآله وسلم. فتعلموا منه بعدين زوجات النبي صلى الله عليه وسلم ዝተምሃራ ኸን ንሳተን ከም مثال ኮይነን ንዓተን ማለት እዩ። لكن ኣብዚ ሕጂ ከም مثال እንድሕር ክንወስድ ኮይና في الواقع الحالي እዘን غربيات ይኾና ዋላ እዘን عربيات እዘን نساء الجدد ተብልናየን ክንፈልጥ ኣለና እቲ أساس ናተን እንታይ እዩ። እቲ أساس ናተን ሕጂ ኣንስቲ ኣለዋ مثلا الديمقراطية والمساواة ወገለምታት ትብለን ናይ ኣንስቲ። مساواة ክንብል ከለና እዚኣተን ኣንስቲ ከምኡታት ዝዛረባ ክርዳእና ኣለዎ። እዚኣተን أجهل الجهلاء ዘለዋ ኣንስቲ። جاهلة جدا المرأة هذه። ሎም መዓልቲ مساواة ክትብል ከላ ጓል ኣንስተይቲ ምስ መን እያ مساواة ትደሊ ዘላ? ምስ ሰብኣይ ድያ? يعني እቲ مساواة ሰብኣይ ኣይበሎን። ሰብ مساواة ብምንታይ እያ ትደሊ? ኣብ ስራሕ፣ ኣብቲ شقاء وتعب يعني። ما الله سبحانه وتعالى كرمها። ሰብኣይ ይሰርሕ የብል ንዓ ይቕልባ ኣሎ። لكن ከምኡ ክብላ ከለዋ እንታይ የረዳኣ? እንታይ እስኺ ቂማ ይብልክን፣ ከምኡ ከብላዕካ ስትየክ ከሎ እስኺ ራእይ የብልክን። እስኺ ከምኡ ክብላ ከለዋ እቲ جهل ናታ ከዓኒ ሕራይ ዝብሎ ዝቕበሎ ዘረባ እዚ። لكن علم እንተለዋ ከምኡ ክብላ ከለዋ እንታይ ትብለና ኣለዋ? لكرامتي عند الله سبحانه وتعالى ሰብኣይ ይቕልበኒ ኣሎ። لكرامتي ومنزلتي። ሕጂ لذلك ሕጂ እንታይ ንብል ንሕና እቲ تعليم مهم እዩ ነዚ ከምሳት ክትምልሰሉ። እዚኣተን مثلا ንስ ወፂአን كل شيء بالعدل ክኸውን ኣሎ ከምዚ ክብላ ከለዋ እዚኣተን جاهلات እየን። ንምንታይ ኣይፈልጣን እየን ዘለዋ أساسا لا እቲ ዲን፣ እቲ ዲን ናትና ከመይ እዩ بالنسبة للمرأة። እቲ دايما እንታይ ወስዳ ካብቲ دين الإسلام بالنسبة للمرأة እቲ أضعف شيء ዘይከውን ነገር። دائما تصوير ናተን እንታይ እዩ? ጓል ኣንስተይቲ في الإسلام مظلومة مقهورة፣ ኣይትኣቱ ኣይትወፅእ ኣይተብል ከምዚ ይብላ። ሕጂ ንሰበይቲ እዛ ጓል ኣንስተይቲ እንድሕር ጃህላ ኮይና ወላ እስላመይቲ ኮይና፣ እወ ሓቃ እያ፣ ንሕና ንወፅእ ንኣቱ የለና። ላኪን ትፈልጥ ኮይና እንታይ ትብል? بالعكس ኣነ ኣቱ ወፅየ፣ ላኪን بنظام معين، بضابط معين። ወዚ ከዓ ንመእሰርቲ ይኮነን፣ عشان منزلتي، كرامتي، ቂማ ናተይ ላዕሊ ኮይኑ ክፈለጥ ኣለዎ እቲ ሓረካ ናተይ ከመይ ክኸውን። ሕጂ الواحد لازم قدوة ክወስድ ኣለዎ። بطبيعة الحال نحن كنساء مثلا ما ناخذ قدوتنا إلا من من يشبهوننا في العلم والدين. ኣነ እስላመይቲ ካብ እስላመይቲ ክወስድ ኣለኒ። مش እስላመይቲ بعقل غربي، بأفكار غربية، بأفكار كفر ትዛረበኒ ሽማ ጥራሕ እስላመይቲ بالولادة. لا طبعا، غير مقبول أساسا. حتى ኣብዚ ግዜ ዘለና ኣነ والله يعني ما أذكر أبدا مثال يعني ክብል ይኽእል مثلا እዚኣ ولا مش عارف إيش. صعب يعني جدا، لأنه مخالف تماما لفكرة الإسلام. እዚ ዘለና إشكالية. فالمرأة صارت إيش؟ በቲ ጀህል ናታ إما إفراط وإما تفريط. يا إما مرة ትሕዝ ኩሉ ነገር، يا إما مرة ትገድፎ ኩሉ ነገር። ፈቲ ማእከላይ ትኸውን። እወ፣ ይርዳእ የለን يعني። ስለዚ እቲ ንኣብነት ሕጂ ኣብቲ ሕብረተሰብ ክንብል ከለና ኡስታዛ፣ ናይ ቀርቢ ሕብረተሰብ ኣሎ፣ ናይ ሕጂ መብዛሕትኡ ግዜ ነተን ደቂ ኣንስትዮ ብፍላይ ሕጂ ኣብቲ ናይ ሙሰቀፊን ናይ ሙሰቀፋት ስለ ንዛረብ ዘለና፣ ሓንቲ ጓል ኣንስተይቲ ሰቃፋ ሒዘ ወይ ከዓ ተማሂረ እየ ክትብል ከላ፣ ንምንታይ ኣብ ምስ ዲና ደይ ተተሓዞ? مجرد ተማሂራ ገሊአን يعني ንኣብነት ምሽፋን ገድፎ። ማለት እቲ ሰቃፋ ክትመሃር እያ ክንብል ከለና፣ እቲ ትምህርቲ ሓታ ነቲ ኣኼራ ከማን ዝጠቕማ ክኸውን ከሎን ንሙስሊሚን ሕብረተሰባውን ዝጠቅም ነገራት ከተምህር ከላ ተመሊሳ ተምህሮ ክኸውን ከሎ ዝበለጸ እዩ። ግን መብዛሕትአን ንሪአን እዚኣ ሙሰቀፋ ሙስሊማ እንድሕር ተባሂላ ሎሚ ተገንጺላ ወላ ማለት ከምዚ ቀርቢያ ኮይና ትቐርብ። እዚ ሕጂ እቲ ጸገም መጺኡ ዘሎ። እዚ هزيمة نفسية ኢና ንሕና ንብሎ። ما أعرف ብትግርኛ እንታይ ይብሎ هزيمة نفسية يعني። እወ፣ ዕንወት ናይ ነፍሲ ክንብሎ ንኽእል። يعني أقل ይርኢ ነፍሱ፣ يعني እሱ በቲ ኢስላም ናቱ ከምዚ أقل ضعيف ذليلة ትርኢ ነፍሳ ኮይና፣ ሕጂ ዓይና دائما على الغربيات ከምዚ ما شاء الله يعني متحررة ከምዚ ትርኢ ኮላ ኣብ ሓንጎላ ከምኡ ኣቱ ከሎ خلاص ከምኡ ትገብር። ኩል ማ ተማሂራ ትድርብዮ ኩሉ ነገር። لكن طبعا ንሕና እዚ ክንብል ኮልና مع الأسف الشديد እዚ ጀህል በቲ ዲን ናትና እዩ። ንሕና أول شيء እቲ ዲን ናትና ጽቡቅ ጌርና እንድሕር ፈሊጥናዮ፣ مش بالولادة። ሎም መዓልቲ ኣነ ተወሊደ እቲ ديانة ናተይ ኢስላም ክጽሓፍ ከሎ مش معناها أنا مسلمة። እቲ ኢስላም تطبيق عملي እዩ፣ ክፈልጥ ኣለኒ እቲ ዲን ናተይ እንታይ እዩ፣ እቲ ሕዱድ ናቱ፣ تطبيق ናቱ ከመይ في واقع الحياة፣ ከመይ እዩ እቲ أوامر ናቱ፣ ከመይ ገይረ ነብር بالإسلام هذا في الحياة الدنيا مع أسلوب الحياة الدنيا الحديث። እዚ ክፈልጥ ከለኹ بالعكس እቲ علم ናተይ ኣነ دائما حربطه بما أراد الله سبحانه وتعالى، بما قال الله وقال الرسول. لأنه المفروض العلم እዚ قوة እዩ ንዓይ ክጠቕመኒ ኣለዎ። لكن እዚ العلم ድሕር ዘይጠቕመኒ ኮይኑ خلاص ከምዚ علم ናይ በኒ እስራኤል ኮይኑ ፋይዳ የብሉን يعني። يعني معناها ካብቲ መንገዲ የውፅእ። أيوة يعني تعليم شهادة ትኾን ኣሎ። እቲ ስልጣነ ከምዚ እንታይ ይርድኦ? እንድሕር ተማሂረ ኣነ ما شاء الله ከምዞም غربيين ክኸውን እየ። من قال إن الغربيين متعلمين؟ እቶም ንሕና ንሪኦም ዘለና ሓንቲ ኣብ ሶሻል ሚድያ ወላ ኣብ ቴሌቪዝዮን ደውፅኦም ቁሩባት እዮም። ወዚኣቶም ከዓ متعلمين ኣይኮኑን። يعني تعليم اللي ንሕና ንብሎ تعليم ናይ ዱንያ ጥራሕ እዩ። لكن ንሕና ሙስሊሚን እቲ علم ናትና ኣብ ዱንያ ክጠቕመና ኣለዎ፣ والمفروض إنه ብኣኽራ ክጠቕመና ኣለዎ። لأن النبي صلى الله عليه وسلم እንታይ ኢሉ? لا تزول قدم عبد حتى يسأل عن خمس، يعني عن علمه ماذا عمل به. أي علم ሎም መዓልቲ إن شاء الله في الطبخ ተኾይኑ እንድሕር ተማሂረ الله سبحانه ሓተኒ እንታይ ጌርክሉ እዚ ክብለኒ። እቲ علم ክንብለና ማለት معنا واسع እዩ። ከምዚ እዞም غربيين ወላ እዞም كفار ዝብሉና علم ከምዚ محدود ኣይኮነን። إنما علم واسع። ንሕና ሕጂ حتى እዚ ጸብሒ ወላ እንጀራ ወላ ምታት ምግባር እዚ الله ሓተኒ እዩ እንታይ ጌርክሉ፣ እንተ ከመይ ጌርክ ተጠቂምክሉ ክብለኒ እዩ። هل أنا أديت في حقي في البيت مع زوجي مع أولادي؟ ጽቡቅ ገይረ ብሊዐዮም بإخلاص؟ هل أنا تصدقت ሎም መዓልቲ ካብዚ ዝገብሮ ዘለኹ? ተማሂረ ኣምሂረዮ مثلا ሓንቲ ክትመሃር ደልያ ሎም መዓልቲ ጸብሒ ከመይ ክትገብር علم هذا ጻውቲ የለን يعني في الموضوع ده كله. فإذا ኣነ እዚ علم እዚ ንምንታይ ንምሃሮ ዘለኹ ክፈልጥ ኣለኒ። إيش الهدف؟ شهادة ንዱንያ ጥራሕ ተኾይኑ خلاص اللي يسأل الله سبحانه وتعالى الدنيا رب العالمين كله يهبه. لكن اللي يسأل الدنيا والآخرة مع بعض كلتيو يهبه. ክልቲኡ ይህቦ። فهذا مهم جدا يعني. فالمفروض إنه العلم اللي يخلي المرأة ሎም መዓልቲ ሕጃባ ትድርቢ ወዲና ትርስዕ وتخرج من ካብቲ እስልምና ናታ እዚ معناها العلم المهلك እዩ። ናብ ጅሁል እያ ተኸይዳ ዘላ። ምሽ ተማሂራ ደይኮነስ፣ ኣዎ። እዚ ከም ናይ በኒ እስራኤል እንዲዮም፣ ኣዎ። يحمل التوراة، يعني كمثل الحمار يحمل التوراة، يعني يحمل ከምኡ ኮይኑ أسفارا، أيوة. يحمل أسفارا ኮይኑ ኣሎ። فالعلم اللي ما يفيد اليوم في الدنيا وفي الآخرة ما في فائدة منه، ما في خير. ስለዚ ሓንቲ ጓል ኣንስተይቲ ሕጂ ሙሰቀፋ ሙስሊማ ንኽትከውን ካብቲ ዘድልያ ነገር እንታይ? ከመይ እያ ክትከውን ዝግባኣ? أول شيء ክትመሃር ኣለዋ፣ ናይ ዲና ክትፈልጥ ኣለዋ። እቲ ዲን ናታ፣ እቲ ሕዱድ ናታ፣ ምስቲ እስልምና ናታ ክትፈልጥ ኣለዋ። لازم تتعلم هي على نفسها. እቲ أحكام شرعية الخاصة فيها هي، ጓል ኣንስተይቲ ምዃና፣ እቲ أحكام شرعية مع المجتمع ከመይ ገይራ ክትተዓመል እያ ክትፈልጥ ኣለዋ። لأنه ضابط شرعي ኣሎ في الموضوع ده. ምስ ሰብኣያ ምስ ሓዳራ ከመይ ገይራ፣ እዚ ኩሉ እዚ ክትፈልጦ ኣለዋ። تتعلم العلم እቲ ናይ ደቂ ኣንስትዮ ፋኢዳ ዘሎ ንደቂ ኣንስትዮ ንምንታይ ክተምህረን መታን ትኽእል። ኣው እዚታት ድሕሪኡ ኣበይ ትኣቱ? ኣብቲ ዕልም ናይ ዱንያ እቲ ድግድሳ ኣው እቲ اهتمام ናታ ዘለዎ ትደልዮ ማለት እዩ። ሕጂ እዚ ክትመሃር ከላ ናይ ዱንያ ምስቲ ተምሃሮቶ ቅድሚ ሕጂ ናይ علم الإسلام مثلا أو معرفتها بالإسلام ብሓንሳብ ተጌራቶ ሰዓትها እቲ علم مميز ክወፅእ እዩ። እቲ علم ናታ مختلف ክኸውን እዩ። مش زي أي واحدة ኣይኮነት። ሎም መዓልቲ ሓንቲ እንድሕር ናይ معلمة ክትኸውን ድሕር መምህር ክትኸውን ድሕር ደልያ أول شيء እዚ ዲን ናታ እቲ أحكام شرعية ኩሉ ትፈይጣቶ። መምህር ከኣ ንኾይና ኣብ ድልየታ ተምህር ትደልያ እንድሕር ብሓንሳብ ክትሪኦ ከለኻ እሳ ما شاء الله تبارك الله يعني ከምዚ ከቢብ ነገር يعني ይሓጥ ኣለዋ፣ فهم ኣለዋ፣ عقلها مختلف تماما، طريقة نظرتها مختلفة. ودائما لازم تؤمن هي إنه እዚ العلم እዚ ንሰብኣይ ጥራሕ ኣይኮነን ولا أي شيء، لأي واحد እዩ። ነፍስኻ ኣቃሊላ ክትሪኦ የብላን። يعني ኣነ እንታይ ክገብረሉ እየ? لا። ትገብሪ ኢኻ። تأثير ናቱ ሕጂ ኣይኮነን። ممكن ዓመት ክልተ ዓመት ስቕ ኢላ ትመሃር፣ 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 تأثير ኣይትሪኦሉን። لكن ዳሕራይ الله سبحانه وتعالى ፈትሓ ገብረላ ምሽ ንነፍሳን ደቂ ኣንስትዮን ነቲ مجتمع ናታ ኩሉ ፋኢዳ ትረኽበሉ፣ ትጥቀመሉ በዚ ዕልሚ እዚ። فዚ بركة العلم ማለት እዩ። ስለዚ ብጀካ እዚ እንታይ ክትገብር ኣለዋ? ብፍላይ ኤርትራዊት፣ يعني ከም ኤርትራውያን ድሕር ክንዛረብ ኮይንና ሎሚ ተማሂረን ክዕለማ ዝኽእላ ደረጃ ንኽበፅሓ ክገብርኦ ዘለዎ እንታይ እቲ ዕልም ናይ ሸሃዳ ማለት ድዩ ولا العلم العام بصفة عامة؟ ክልቲኡ፣ ዳርጋ ክልቲኡ ስኒ ብሓደ ኣዋሂደን ከመይ ገይረን ንኸዳ? طيب، أول شيء نحن مثلا كإريتراويان مثلا ክንመሃር ዘለና بحكم نحن يعني في وسط المجتمع ናይ يعني كفار ولا مشركين ولا نصارى نነብር ኮይና مختلف يعني እዚ ክንፈልጥ ኣለና እቲ ሕዱድ ናትና شرعية ማለት እዩ። ሕጂ ኣነ ጓል ኣንስተይቲ ኮይና ክፈልጥ ኣለኒ مثلا أحكام الحجاب ክፈልጥ ኣለኒ። ንምንታይ እቲ مجتمع ናተይ ኩሉ غير محجب እዩ ዘሎ። طبيعي ይወስዶ ኣሎ። ንምንታይ ከምዚ ኖርማል ገይሮም ኣሎ። مع إنه እዚ عادي ኣይኮነን። ክፈልጥ ኣለኒ እቲ ሒጃብ ናተይ ከመይ ክኸውን ኣለዎ፣ እቲ ضابط ናተይ እንታይ ክኸውን ኣለዎ፣ እቲ ሰላተይ بطريقة صحيحة፣ እቲ بدع፣ እቲ أفكار ዘለኒ ኣብቲ مجتمع ናተይ ኣነ ክፈልጥ ኣለኒ موقف الإسلام منه إيش هو። እቲ مجتمع ናተይ ምሽ ኣብ ካልእ ኸይድ። مع إنه ተፃራሪ ነገራት ኣለዋ። ሕጂ ሳ ኣብ ትምህርቲ እንድሕር ወይ ዩኒቨርሲቲ ወላ ተወሲድኪ ምስ ደቂ ተባዕትዮ ስለ ትመሃር يعني اختلاط ኣሎ ገለ ኣሎ። ሕጂ ንሳ ከም ሙስሊማ መጠን ኣብዚ ነዚ ከመይ ገይራ ክትሓልፎ ዘለዋ? أيوة، ما هو هنا نقول نحن إذا ክትፈልጥ ኣለዋ እቲ حكم شرعي الإسلام مثلا المرأة مثلا في الحياة العامة وفي الحياة الخاصة ኣሎ። حياة المرأة مثلا ኣብ ገዝኣን ምስ ስድራ ቤታን ምስቶም محارم ናታ نظام معين ኣሎ في الإسلام። ተወፅያ ከዓኒ ويبيح لها الإسلام ትወፅእ ክትመሃር ክትሰርሕ ከተብል ኮላ ምስ ሰብኡት ምስ ደቂ ተባዕትዮ ክትራኸብ እያ። ضوابط شرعية ኣሎ ክትፈልጦ ኣለዋ። እዚ ምሻ ተኣሲራ ኣቢላ ኣይኮነን። ሕጂ እዚ ክትፈልጦ ከላ قوة እዩ ንዓኣ፣ بالعكس ትመሃር ትኽእል እያ። ማእከል ተባዕትዮ ኮይና በስ ክትፈልጥ እያ እቲ حكم شرعي ከመይ ክኸውን እዩ፣ ኣበይ ኮፍ ክብል እየ፣ ከመይ ክደን ኣለኒ፣ ከመይ ገይረ ክዛረብ ኣለኒ፣ እዚ ኩሉ ትፈልጦ እያ። ሕጂ እዚ ክትፈልጥ ኮላ ምስቲ ትምህርቲ ትወስዶ ክትፈርሓሉ የብላን يعني ولا ሓንቲ ነገር። ዲና ስለ ዝኾነ። ولا ሓንቲ። أبدا، بالعكس يعني። ክትዋጃህ ኣለዋ ምስቲ ዝመፅኣ ፀገማት ክትዋጅሆ። ما هو እቲ فهم ናትና ኳ እዩ ዘሎ مشكلة، احنا مش فاهمين ديننا صح። ሕጂ ሰበይቲ مش في الإسلام مباح للمرأة العمل، تجارة ገንዘብ ተለዋ ትወፅእ ቢዝነስ ትገብር ما في مشكلة. لكن ضوابط شرعية ኣሎ። ከመይ ክትኽደን እያ፣ ከመይ ገይራ ክትዛረብ እያ፣ እንታይ እቲ ሕዱድ ዘረባ፣ ምስ ሰብኡት ትራኸብ ኮላ ብእጅትማዕ ከመይ ክኸውን እዩ። እዚ ኩሉ እዚ ضوابط ንምንታይ እዩ? ክትፈልጦ ኣለዋ። ተፈሊጣቶ ብዕልም ክትኣትዎ ከላ ብقوة ትኣትዎ እያ። لكن ብጃህል ተኣትያቶ፣ ብኹራፋት ተኣትያቶ፣ ብፍርሓት ተኣትያቶ ትጋገ እያ። ንምንታይ ኩሉ ዋሕድ ከም ድሌቱ يعني ክብላ እዩ ትራይ ናቱ። ከምዚ ግበሪ፣ ከምዚ ሕሸኪ ነዚ ስራሕኪ፣ ንትምህርትኺ ከምዚ ኣይትከደኒ፣ ከምዚ ከይብሉኺ፣ يعني شكلك غريب ከይከውን። ሕጂ እዚታት ምሽ መጽእ ካብ ጃህል ትፈርሕ ትገድፎ። خلاص ሕጂ እቲ ሞደርን أسلوب حياة جديد ትወስድ بعيدا عن الإسلام ማለት እዩ። ሕጂ ከመይ ገይራ ቀውያ ክትከውን ትገብር ትኽእል ኣብዚ ግዜ? أول شيء العلم، الدين قوة። ዲንካ ትፈልጥ ኣለካ። ድሕሪኡ ትመሃር ድላይካ በስ عينك على دينك። ምስቲ حكم شرع ትኸይድ ኣለካ። ምስቲ مناسب ድኸውን ምስቲ ሓላ ናትካ بتقوى الله سبحانه وتعالى وبإخلاص النية ከምኡ ጌራ ትመሃር ትኽእል እያ። أما بدون معرفتها ነቲ ዲን ናታ፣ ነቲ حدود ናይ ዲን ናታ፣ እቲ نظام ናይ ዲን ናታ፣ أي شيء ትመሃሮ ኣላ زيها زي غيرها ትኾን ዘላ። زيها زي أي وحدة ዲን ዘይብላ ትኾን ዘላ። المختلف في النساء المسلمات እንታይ ዘሎ እቲ ዲን ናተን لأنه يظهر عليهم. ሕጂ احنا ما شاء الله تبارك الله بعض الأحيان نشوف نساء بكامل حجابهم بكامل كل شيء ما شاء الله أعلى درجات التعليم ወሲዳ። يعني دكتوراه ትወስድ ትሪኣ ከለኻ ሕጂ دكتوراه ኣይኮነን دايما ትብል ما شاء الله ብሕጃባ ብገንዛ باحترامها ወፅያ شهادة حتى استلمها. فዚ قيمة ኣለዎ يعني ክፈልጥ ኣለዋ። لذلك أول شيء ኣብቲ ዲንና ክንምልሰና ንርዳእ ኣለና። إيش هو ديننا؟ ከመይ ጌርና ንነብር ንሕና كمسلمات ምስ ዝዋቃዕ ንነብሮ ዘለና ሓድሽ ነገር ምስ مواجهات ዘሎ تحديات كيف الإسلام نظر لها وحكم فيها يعني وأفتى فيها. بسيط يعني الموضوع شوية يعني جهد يعني የድልዮ። የድልዮ። ምናልባት ምስቲ ናይ ሓዳር እንድሕር ኣቲና مثقفة ኮይና ኣብቶም ቆልዑ ኣተዓባብያ ብዝበለፀ ንዓ እዩ ተኣሽሙ ዝገብራ። طبعا ሎም መዓልቲ ቆልዓ እንታይ ኣሎ ብዙሕ ከመይ ክትገብር ኣለዋ? ቆልዓ ብዙሕ ይሓትት ኣብ ገዛ። ሓትት ከሎ طبيعته ክመሃር ደሊ። طب ኣዲኣ ዘላ 24 ساعة فوجه ክሓታ ከሎ እንድሕር መልሲ ዘይብላ لا علم لا دين لا فهم እንታይ ክትብሎ እያ? ዝኾነ ነገር ጌጋ ክትነግሮ እያ። ሱቕ ክተብሎ ምታን እዚ ከምዚ መን مثلا እዚ መን ኸሊቕዎ? الله። طب رب العالمين ኣበይ ኣሎ ተኢልዋ ኣይትፈልጥን እያ መልሲ እዚ ሕቶ እዚ مع إنه الرسول صلى الله عليه وسلم يعني ነጊርና እዩ ሕቶ እዚ ከመይ እንታይ ይመልስ ናቱ ኣይትፈልጦን እያ። ፈትብል ላ ከምኡ ከይትሓትት ከይተብል። ሕጂ أول شيء ከምዚ ክትብሎ ከላ በቲ جهل ናታ እንታይ ይመሃር ኣሎ እዚ ቆልዓ እዚ? እዚ ሕቶ እዚ محرم እዩ። ሕጂ እቲ جهل ናታ ከይተፈለጠ ርኢኻ ኣብቲ መልሲ ነቲ ሕቶ ናይቶም ደቃ ኣብኡ ተእትዎ ኣላ። تعاملات ኣብ تربية ብዙሕ እቲ ነገር ሽግር ዝርከብ ኣብ تربية። ሕጂ مثقفة እንድሕር ዘይኮነት ዲና ዘይትፈልጥ ثقافة የብላን علم የብላን ከመይ ጌራ እተን ክትዕብዮም እያ? ما عندها شيء። ብፍርሓት ጥራሕ ተዕብዮም እያ። ከምዚ ትግበር ኣብ نار ከይትኣቱ ከምዚ ምፍርራሕ ጥራሕ ትዓቢ። ምስ ሰብኣያ تعاملات ክኾን ከሎ በቲ جهل ናታ لا ዲን ኣይትፈልጥ لا مثقفة ኣይኮነትን። خلاص ከምዚ إله ናታ ኮይኑ ኣሎ ሰብኣይ እዚ። ሕጂ تعاملات ናታ ምስኡ ክኾን ከሎ سمعا وطاعة ትብሎ ምሽ ኩሉ ብجهل ማለት እዩ። فሕጂ እዚ ኩሉ እዚ تأثير ኣሎ። يعني للعلم بركة وللجهل شؤم ኣሎ። فلازم ክትመሃር ኣለዋ። ودائما ንሕና ክትመሃር ኮላ ምሽ ምቕራእ መፅሓፍ ኣይኮን። أول شيء ዲና ትፈልጥ ኣለዋ። እቲ تعاملات ናታ ኩሉ ትፈልጥ ኣለዋ። ድሕሪኡ تتثقف بالثقافة اللي هي تحتاجها وتتعلم فيها وتعيش فيها ማለት في الحياة። ما شاء الله بارك الله فيك أستاذة يعني ዳርጋ ወዲሕናዮ ነዚ ጉዳይ እዚ። ስለዚ إن شاء الله يعني ኣብ ሃገርና እውን እንተኾነ እቲ ጓል ኣንስተይቲ ምህርትን ዓሊም ወይ ከዓ ዕልሚ ናይ ዲን ተማሂራ ከምኡ እውን لغة ዓረብ ተማሂራ ነቶም ካልኦት እውን ተምህር ንኽገብራ ክቃለሳ ከም ዘለወን እዩ። ደቂ ኣንስትዮስ ክቃለሳ ኣለወን። لازم. أنا حتى ذكرني قدم دائما سمع ነይረ ኣብ ዓድና مثلا ይብሉ ሼክ فلان ኣሎ ሼክ فلانة يعني غريب يعني ከምዚ ነገር እዚኣተን ከመይ ገይረን ሼክ ኮይነን ኣለዋ معناها ተገዲሰን ማለት ተማሂረን ኣለዋ። እዋ مشايخ ነይረን ዘቕርኣ። እዋ يعني በዓል ሸኽ ርሕመቱ معناها الإرادة ማለት እዩ ድልየት እዩ ንሓትት። ስለዚ እንታይ ትህብየን ምኽሪ ንኤርትራውያን والله ደቂ ኣንስትዮ ኩለን ማለት እየን እተን ደይተመርዓዋ ዝተመርዓዋ ብምልአን እንታይ መልእኽቲ ትህብየን? ትመሃር ኣለዋ ጓል ኣንስተይቲ ትምህርቲ بس أساسا أول شيء ዲና ክትፈልጥ ኣለዋ። ድሕሪኡ ደድልያ ክትመሃር ኣለዋ። مش لازم ናይ شهادة ናይ ገንታት ኣይኮነን። ድሕሪ ናይ ዲና ዝኾነ ደለየቶ ክትመሃር ኣለዋ ትፈልጥ ኣለዋ ከዓ ከመይ ጌራ ትነብር يعني بطريقة مختلفة። ከምዚ ናይ جهل إنا وجدنا آباءنا على أمة ናይ ቀደም ከም ኣዴታትና ዝረኸብናዮ ከምታት ሒዝካ እዚ ግዜ ኣይኮነን። خلاص الزمان مختلف እዩ ዘሎ። እቲ هدف مختلف ክኸውን ኣለዎ። እቲ ትምህርቲ ከዓኒ المفروض يعني سلاح فيما يرضي الله سبحانه وتعالى ክነስተኽድሞ ኣለና። لذلك ተማሃራ ጥራሕ እየ ትብል ኣነ دائما ደቂ ኣንስትዮ ዝፈልጣ ኣነ ከማን مشكلة ናይ ኣንስቲ እቲ جهل እዩ። غير كده مشكلة የብለን ይርዳእ እየን جهل لكن ኣለወን ፍርሓት ኣለወን። እዚኣተን ክልቲአን ድሕር ገዲፈነን ሰዓታ ክንርኢ ኢና ኣንስቲ يعني مختلفات نساء يعني يشبهوا نساء السلف الصالح ክንርኢ ኢና بإذن الله تعالى. ስለዚ ነዚ ዘጋጥመን ሽግራት እውን ኩሉ ክቃወምኦ ኣለወን። طبعا لازم. ብዙሕ ሽግራት እዩ ዘለዎም ጓል ኣንስተይቲ ዲና ንኸይትሕዝ ዝግበር ማለት እዩ፣ ንኸይትሽፈን ንኸይተብል ኩሉ እዚታት። أساسا يعني እቲ حرب الإسلام ብምንታይ እዩ ጀሚሩ ዘሎ? እንታይ ኢሎም ኩፋር? المرأة እታ ጓል ኣንስተይቲ ሓዙ ድሕሪኡ ቀሊል እዩ ኩሉ ነገር። خلاص ንምንታይ እዚኣ تهدم مجتمع. تهدم مجتمع ደቃ ሰብኣያ كل شيء تغير يعني. فلازم يعرفوا النساء اليوم هم على እንታይ ንብሎ ንሕና على ثغر عظيم يعني من ثغور الإسلام يعني ክጥንቀቓ ኣለዋን ብኡ ከይመፀን يعني እቲ ዓዱ ማለት እዩ። ክጥንቀቓ ክብል ኣለወን ማለት እዩ። إن شاء الله بارك الله فيك أستاذة خديجة ናይ ሎም መዓልቲ እውን ዝሃብክና። إن شاء الله ንዝመፅእ ዘሎ ግዜ ፍልይ ዝበለ ነገር ሒዝና ክንመፅእ ኢና ማለት እዩ። ክቡራት ተኸታተልቲ ቴሌቪዥን ሰላም ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ክሳብ ንራኸብ ድሓን ኩኑ እንዳበልኩ ግን ከዘኻኽረኩም ዝደሊ ንሕቶታትኩም ርእይቶታትኩም ናይ መጨረሻ ሓደ መዓልቲ ናይ ሕቶን መልስን ክንገብሮ ስለ ዝኾንና ዝኾነ ዓይነት ሕቶ ወይ ርእይቶ እንተለኩም ብፅሑፍ ይኹን ወይ ብሪኮርድ ጌርኩም ኣብ ዋትስኣፕ ናትና 0044 79 47 83 14 17 ኢልኩም ክትሓቱ ትኽእሉ ኢኹም። ንዝኾነ ዓይነት ናይ ቤተሰባዊ ምኽሪ ትደልዩ ኣብ ሓዳር ብፍላይ ንኡስታዛ ኸዲጃ እውን ክትረኽቧ ትደልዩ በዚ ጌርኩም ስደዱልና ክንራኽበኩም ኢና። ዝኾነ ዓይነት ፀገምኩም ምስኣ ተዘራሪብኩም ክትፈትሕዎ ዝኽእል ዕድላት ክህልወኩም ይኽእል ማለት እዩ። ስለዚ ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ድሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، لا عيب يكون الخير معي.